ሰላም፣ ከመይ ቀኒኹም ዝኸበርኩም ተዓዘብትና ተኸታተልቲ መደብ ሽንግርዋ ኣካዳሚ? መደብ ሽንግርዋ ኣካዳሚ ከምዚ ትርእይዎ ዘለኹም ካብ ዞባ ናብ ዞባ እንዳዘረ ውድድሩ የካይድ ኣሎ። ንሎሚ እውን ኣብ ዞባ ደቡባዊ ቀይሕ ባሕሪ ኣብ ከተማ ዓሰብን ኣፋምቦን ካብ ዝተኻየደ ውድድር ሒዝናልኩም ቀሪብና ኣለና። እሞ ትሕዝቶ ካባና ምክትታል ካባኹም እዩ እሞ ውድድርና ከምቲ ልሙድ ብደርፊ ክጅምር እዩ። ሰናይ ምክትታል። الحضور الكريم، مشاهدون الأفاضل في كل مكان عبر الفضائية الأريترية من أقليم جنوب البحر الأحمر من مدينة عسب، نحييكم أجمل وأروع التحايا، ونقول لكم بلغة العفر، እንኳዕ ምዑክ ስኩቴነም፣ እንኳዕ ነህ ምዑክ ጉፍሴ። على كل حال، لغة العفر شوية صعبة لنا، لكن الواحد كإريتري يجرب اللغة. اليوم نقدم لكم مسابقة شنقروة، والتي تنظم للمرة الرابعة على مستوى البلاد بشكل فريد وبأسلوب أكثر جاذبية في هذا العام. متابعة طيبة نتمناها لكم. شكرا جزيلا. ሰላም ዝኸበርኩምን ዝኸበርክንን ተቐማጦ ህዝቢ ከተማ ዓሰብ፣ ናብዚ ውድድር ሽንግርዋ ኣካዳሚ ናይ 2017 18 ክትከታተሉ ኣብዚ ምሳና ብምርካብኩም ብልቢ ነመስግን። እንቋዕ ብደሓን መጻኹም። ናይ ሎሚ ዓመት ውድድር ሽንግርዋ ኣካዳሚ ናብ ዝተፈላለየ ቦታ እንዳዘረት ውድድራት ተካይድ ኣላ። ንሎሚ ድማ ኣብ ኩሉ ገለገለ ዞባታት ብምብጻሕ ናብ ከተማ ዓሰብ በጺሕና ውድድርና ከነካይድ ተረኺብና ኣለና። ስለዚ ውድድርና ሓደ ኢልና ብደርፊ ክንጅምር ኢና። ዲያኑና ናብ ክብሪ ቦታኦም ንኽመጹ ንዕድም። እንቋዕ ደሓን መጻኻ። እንቋዕ ብደሓን ጸናሕኩም። ሽምካ፣ ሽም ኣቦኻ? ሽመይ እድሪስ መሓመድ ኣድም። ካበየናይ ብሄር ኢኻ? ካብ ብሄር ሕዳረብ። ካብ ብሄረ ብዳውየት። ኣይዋ። ልክዕ። ሕጂ ናይ መን ደርፊ ሒዝካ ክትወዳደር ቀሪብካ? ናይ መስጠፋ ኣሕመድ። ብዛዕባ ፍቕሪ እያ። ብዛዕባ ፍቕሪ እያ። እወ። ኮይስ። ተዳሊና ኣለና፣ ጀምር። ህያ፣ ና፣ እኮ ረቢና ባን ተብረት ለንደላትኒ ወስር ወልደቢ መዳሽና ከገሬ ገናምነይ ወስር ወልደቢ መዳሽና ከገሬ ገናምነይ أدمت كل تراس دي أدمور أرما دفلي باقنا نري أدم ننيا. باريا ما أقنا بوشت كيكتاني دفلي باقنا نري أدم ننيا. وجاي دري شلاكنا يري ومي دفلي باقنا نري أدم ننيا. أدمت كل تراس دي أدمور أرما دفلي باقنا نري أدم ننيا. وجاي دري شلاكنا يري ومي دفلي باقنا نري أدم ننيا. دفلي باقنا نري أدم. እቲ ዘቕረብካዮ፣ ኣብቲ ግዜ ኣተሓሕዛኻ ይኹን፣ ኣብቲ ናይ ጃውኤት ላህጃ ኣካይዳኻ ይኹን፣ ኣብ ድምጽኻ ይኹን፣ ኣነ ነዚ ቀዳማይ መድረኽ ብቑዕ ዝኾነ ስራሕ ሒዝካ ስለ ዘቕረብካ፣ ብዙሕ ክዛረብ ኣይደልን እየ ሕጂ። የቐንየለይ። እድሪስ መሓመድ ኣድም፣ ጽቡቕ ክትደርፍ ትኽእል ኢኻ። ጽቡቕ ተስፋ ኣለካ። ልምምድ ቀጻሊ ክኸውን ኣለዎ። ሕጂ ሕጽረት ናይ ልምምድ ከም ዘለካ ኣብ ገለ እዩ ክረአ ጸኒሑ እዩ። መዓልታዊ ሒዝካ ተተላሚድካ መደብ ኣውጺእኻ ኣብ ዝለዓለ ደረጃ ከም ትበጽሕ ኣይጠራጠርን እየ። እድሪስ፣ ንፉዕ፣ ጽቡቕ ደርፊ ኣስሚዕኻና። ግን ኩሉ ግዜ ኣብ ናይ ብሄረ ሕዳረብ ደርፊ ዝተፈላለየ ህርመታት ኣለዎ፣ ዝተፈላለየ ቅኒታት ኣለዎ። ከምኡ እቲ ደራርፋ ኣፈላለዩ። ስለዚ ሕጂ ዝተፈላለየ ዓይነት ደርፊ ናይ ምጽናዕ ልምዲ ክህልወካ ኣለዎ። ልምምድ የድልየካ እዩ ቀጻሊ። ስለዚ ብኣይ ወገን እዚ ናይ ሎሚ ዘቕረብካዮ ናብቲ ካልኣይ መድረኽ ዘስግረካ እዩ። ጥዑም ድምፂ እውን ኣለካ እንተ ደኣ ሰሪሕካሉ። ስለዚ እቲ ኣብ ውሳነ ክንኣቱ ኢና። ቅድመታ ሰኒ ወይ ኢፋል ምሃበይ ግን ካብ ሎሚ ትሒዝካ ኣበርቲዕካ ክትሰርሕ ኣለካ። ኢንሻኣላህ። ንሙስጠፋ ንፉዕ እዩ፣ ልዕሊኡ ክትውንጨፍ ኣለካ። ኢንሻኣላህ። ኮይስ። ናተይ ውሳነ ሰኒ። ካልኣይቲ ዓባይ ሰኒ። የቐንየለይ፣ የቐንየለይ። ሳልሰይቲ ዓባይ የብላ፣ ንእሽቶ የብላ፣ ግን ሰኒ እያ። ሰለስተ ሰኒ ረኺባ። የቐንየለይ፣ የቐንየለይ፣ የቐንየለይ። እንኳዕ ብደሓን መጻእካ። እንኳዕ ደሓን ጸናሕኩም። ሽምካ መን ክብል? ስመይ መሓመድ ሬዶ። መሓመድ ሬዶ። እወ። ብሄረ ዓፈር ኢኻ ክትደርፍ፣ ሓቀይ? እወ። ናይ መን ደርፊ? ናተይ እያ። ናትካ ቅድሚ ሕጂ ደሪፍካ ትፈልጥ? እወ፣ ደሪፈ። እሞ ፍሉጥ ደራፋይ ዲኻ? ኣይኮንኩን። እንታይ ደኣ ናትካ መሪጽካ ደኣ? እ? እንታይ ደኣ ናትካ መሪጽካ? እወ፣ ናተይ መሪጸ። ብዛዕባ ምንታይ እያ ትገልጽ? ብዛዕባ ፍቕሪ እያ። ፍቕሪ ኣፍቂርካ? እወ። ጽቡቕ። እሞ ኣስምዓና እስኪ። ኮከሴክ ዲሞ ማኑ፣ ኩሓለካሴክ ዌዓ፣ ኩሓላታይ ባርቴ፣ ኩፎሓይን ካብሌ፣ ኮከሴክ ዲሞ ማኑ፣ ኩሓለካሴክ ዌዓ፣ ኩሓላታይ ባርቴ፣ ኩፎሓይን ካብሌ፣ ዋዱዋ ማልዖ፣ ሪዳያቱ ኣቱ ኣቱ፣ ሕሳብሌኑ ያብቴ፣ ዶራያቱ ኣቱ ኣቱ፣ ዋዱዋ ማልዖ፣ ሪዳያቱ ኣቱ ኣቱ፣ ሕሳብሌኑ ያብቴ፣ ዶራያቱ ኣቱ ኣቱ። ተወዲኣ? ናይ ካልእ እንታይ ኣለካ? ናይ ካልእ ኣለካ ዶ? ናይ እወ፣ ሓመድ ኣለኒ። ሸዓቢ፣ ናይ ካልእ ፍሉጣት ዝኾኑ? ናይ ካልእ ኣሎ። ናይ ሓመድ ደሮና ዘሎ? ፍሉጥ ዝኾነ ናይ ባህሊ ይካል። ናይ ሓደ ኣለና። ሓረ። ሄላይማኖ ሳንጌሊነ ናብሳደካ ገልቢ ዓዋ ባሪ በዳል ኮጎኒሴ ኳበለጊ ዳኻኑ ባሮት ጌራ ሄላይማኖ ሳንጌሊነ ናብሳደካ ገልቢ ዓዋ ባሪ በዳል ኮጎኒሴ ኳበለጊ ዳኻኑ ባሮት ጌራ። ሕራይ፣ መሓመድ፣ ክትደርፍ ከለኻ፣ ዓበይቲ ደረፍቲ ዝደረፍዎ ደርፊ ክትደርፍ ጽቡቕ እዩ። ስለምንታይ? ምኩራት ስለ ዝኾኑ፣ ከም በዓል መምህር መሓመድ ሸዓቢ ናቶም ክትደርፍ ከለኻ፣ እቲ ኣሰዓርዓ ናይቲ ዜማ፣ ኩሉ ዳርፋ ጽቡቕ ስለ ዝኾነ፣ ንዑ ክትደግም ድሕሪ ሕጂ ተስፋ ይገብር ወይ ይለዋበካ። ሕጂ ንዓይ ነዚ ውድድር ዝቐርብ ትሕዝቶ ሒዝካ ኣይመጻእኻን። ደሓን መሓመድ፣ እንታይ መስለካ? ዋላ እታ ሒዝካያ ዝመጻኻ እውን ከተፍርደና ኣይትኽእልን እያ። ሓጻር እያ፣ ትረባ ሓጺራ። ንእሽተይ ኮይናሲ፣ እቲ ንድምጽኻ፣ ሕብርታት ናይ ድምጽኻ ክንፈልጦ ኣብ ላዕሊ፣ ኣብ ማእከል። እንተ ኣናዊሐ ከማን ካልኦት፣ ካሊእ ኣለዎ። ኣሕስር ኣቢለ እምበር ኣለዎ። ክነውሐ እንድሕር ደልየ ክነውሐ እኽእል እየ። ክትዳሎ ከም ዘለካ ንዓኻ እዩ ዝምልከት። ስለዚ በዘን ሎም መዓልቲ ዘቕረብካያ ናብዚኣ ንውድድር ዝበቕዐ ደርፊ ኣነ ኣይረኣኹን ብወገነይ። ሓቂ ምዝራብ ሓይሽ። ኣሎ ብልሒ ክትፈልጦ ዝግባኣካ። ንዑ እዩ ሓመድ ሳልሕ ናይቶም ዓበይቲ ተሰሚዕካ እንታይ ይገብሩ ኣለዉ? ኣነ ኸ እንታይ ክገብር ይኽእል? ከመይ ገይረ ኣልዮ ድምፀይ ኢልካ ብዙሕ ነገር ክትመሃር ትኽእል ማለት እዩ። ምምሃር ኣብ ቤት ትምህርቲ ጥራሕ ኣይኮንካን፣ ካብ ምስማዕ ከማን ብዙሕ ክትመሃር ትኽእል ኢኻ። ስለዚ ኣብኡ ዓቲብካ ስራሕ። እቲ ጀሚርካዮ ዘለኻ ጽቡቕ እዩ፣ ግን ኣማዕብሎ ዝያዳ። እዚ እዩ እቲ ምኽሪ ናህና። ኣብ ውሳነ ክንኣቱ። ሕጂ ነዚ መድረኽ እዚ ሒዝካዮ ዝመጻኻ ሎሚ ንዓይ እኹል ኣይኮነን። ኢፋል እያ እታ ናይ ውሳነ። እወ፣ ኣነ እውን ኣብዚ ዝሰማዕክዎ ኢፋል እየ ዝበካ። ስለዚ በርትዕ፣ ሰለስተ ኢፋል ናተይ እንኮላይ ኢፋል እያ። የቐንየልና። ሽምካ ክተላለየና መጀመርያ? ስመይ እያሱ ሰመረ እበሃል። እያሱ ሰመረ። እያሱ፣ ነዚ ውድድር እንታይ ኢኻ ሒዝካ መጺኻ ዘለኻ? ኣነ ሒዘያ መጺአ ዘለኹ ክትከሊ ዕምባባ ትብል ኣብ ሓምሸይቲ ኣልቡም ናይ የማነ ገብረሚካኤል፣ ናይ የማነ ባርያ ማለት እዩ። ኦራይ፣ ናይ የማነ። ተዳሊኻ እንተለኻ ክትጅምር ትኽእል ኢኻ። ድሕሪ ስቓይ ድሕሪ እዚ ጸበባ፣ ሸኩም ሖይ ክትከል ዕምባባ። ድሕሪ ዓጋም ድሕሪ እዚ ኩሉ ጸገም፣ ክርዳድ ከልግስ እዩ ካብ ስርናይ ካብ ስገም። ድሕሪ ስቓይ ድሕሪ እዚ ጸበባ፣ ሸኩም ሖይ ክትከል ዕምባባ። ድሕሪ ዓጋም ድሕሪ እዚ ኩሉ ጸገም፣ ክርዳድ ከልግስ እዩ ካብ ስርናይ ካብ ስገም። እወ ሰላም ራህዋ ምስ ቅሳነት፣ ንሁቓና ጩራ ናይ ነጻነት። መግዛእቲ ዝፈጠሮ ራዕድን ሽበራን፣ ዕርቃን ጥሜት ጽምኢ፣ ንወለትን መከራን። መግዛእቲ ዝፈጠሮ ራዕድን ሽበራን፣ ዕርቃን ጥሜት ጽምኢ፣ ውርደትን መከራን። ካብ ስሩ ክምሖ ኪንዮ ሓጹር ክድርበ፣ ፈናይ ዘበን ኮይኑ ዓወትና ቀረበ፣ መሬትና ዓምበበ። ኩርባ ገደል ሃው ዝበለ ጸድፊ፣ ሕሱም ናብራ ሓለንጊ ገራፊ። ደጊመ ኣለኒ ምዩቕ ምባል ፍርሂ፣ ተወዲኡ ሽጣራታት ጉርሒ፣ ናይ መግዛእቲ ጉርሒ። ፍርዱ ቀናን ናይ ሓሰውቲ ካባ፣ ክትካእ እዩ ብፍትሒ እንዳባ። እወ ሓቂ ጭቡጥ ዘይፍኖ፣ ደጊም የለን ቋሬጣ ልማኖ፣ ቋሬጣ ልማኖ። ወዲ ዓዲ ኣጆኻ ኣጆኻ፣ ክፍታሕ እዩ ዝነበረ ማሕለኻ። መጋረጃ ጸልማት ናይ መግዛእቲ፣ ክብተኽ እዩ ብርሃን ኮነ መዓልቲ። ወዲ ሃገር ኣጆኻ ኣጆኻ፣ ክፍታሕ እዩ ዝነበረ ማሕለኻ። መጋረጃ ጸልማት ናይ መግዛእቲ፣ ክብተኽ እዩ ብርሃን ኮነ መዓልቲ። እወ ሰላም ራህዋ ምስ ቅሳነት፣ ንሆቓና ጩራ ናይ ነጻነት። ምስ እንዳ ኣቦይ ገብረ ሚካኤል ኣለኩም ድዩ ዝምድና? ከም ኩሉ ኤርትራዊ ናይ ባርያ ፍቕርን ኣድናቖትን ጥራይ። ካልእ የብለይ። እወ፣ እንታይ ይመስለካ፣ ቁሩብ እቲ እንታይ ንምባል እየ፣ ድምፂ ይመሓላለፍ እዩ ብዘርኢ። ኦኬ፣ ስለዚ ንስኻ ኸዓ ኳርተር ወይ ሓደ ርብዒ ናይ የማነ ርእየ ኣለኹ ኣብቲ ድምፅኻ። Thank you፣ የቐንየለይ። ነዚ መድረኽ እዚ ብቑዕ እዩ ኢለ እየ ዝሓስብ። የቐንየለይ፣ ክብረት ሃብ። ገለ ሕቶታት ክሓተካ ኣፍቅደለይ። ኣበየናይ መድረኽ ደሪፍካ ትፈልጥ? ፍሉጥ መድረኽ። ኣብዚ ዓሰብ ዝበዓል በዓላትሲ፣ ኣብ ኩሉ ኣብ 20 ሰነ፣ 24 ጉንበት፣ ገለ መለ። ሲዲ ሓቲምካ ኣለኻ፣ ክሊፕ ጌርካ ኣለኻ? ኣይሓተምኩን ኣለኹ። ሕጂ እቲ ተመክሮ ኣሎ ማለት ሲ፣ ኣነ እንታይ እየ ክብል ጸኒሐ፣ እዚ ዓይነት ተመክሮ ሒዝካስ ከመይ ገይረ ቅድሚ ሕጂ ደይሰማዕኩኻ፣ ኣብ ዝኾነ መድረኽ ዘይረኣኹኻ፣ ወይ ናትካ ስራሕ ደይሰማዕኹ? ብዝኾነ እቲ ተመክሮ ኣሎ፣ እቲ ተመክሮ ኣብቲ ድምፅኻ ብቑዕ ዝኾነ ኣተኣላልያ፣ ብቑዕ ድምፂ ኣሎ ዝብል እዩ ኣረኣእያ ናተይ። የቐንየለይ። የቐንየለይ። ሓንቲ ክዛረብ፣ ክተጸንዕ እንከለኻ እታ ደርፊ ብልክዕ ክትደግማ ኣለካ። ንሕጂ ሰኒ፣ ንዓይ እኹል እዩ። ሽኩረን፣ ሽኩረን ኣሕመድ። ናተይ እውን ሰኒ። Thank you. Thank you very much. ናተይ ከኣ ሰኒያ። ክብረት ሃበለይ። ሰላም፣ ሰላም፣ ሰላም። መርሓባ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ከመይ ኣለኻ? ቤላ፣ ጽቡቕ። ኩነታት ኩሉ? ኣልሓምዱሊላህ። ናይ ድምፂ ኩነታት? ደሓን። ጥዕና? ጽቡቕ። ስለምንታይ ጥዕና ኣገዳሲ እዩ። እወ፣ እወ። ጥዕና ጽቡቕ ተሎ ድምፂ ጽቡቕ ኣሎ። እወ። ምድላዋት? ደሓን፣ ጽቡቕ ጌርና ኣለና። ጽቡቕ ተዳሊኻ ኣለኻ። እወ። ሽምካ መን እዩ? ሽመይ ሳልሕ ዓሊ ኣሕመድ። ሳልሕ ዓሊ ኣሕመድ። እንታይ መወዳደሪት ደርፊ ሒዝካ ኣቕሪብካ ኣለኻ ሳልሕ? ወለሌ ይነብሲ ይበሃል። ናይ መን እያ? ናተይ እዩ። ባዕልኻ ዝገበርካያ? እወ። እንታይ እዩ ትርጉማ? ወለሌ ዕላልኪ ጽቡቕ እዩ ገለ ይኹን። ዕላልኪ ጽቡቕ እዩ። እወ። ጽቡቕ ግበሮ። ሕራይ። ክትጅምር ትኽእል ኢኻ። ሕራይ። ወለሌ ይነብሲ ኣዱቡክየታይ፣ ወለሌ ይነብሲ ኣዱቡክየታይ፣ ካሓኑይ ኩዋይቲ ዮብያክቲ ሓባሪ፣ ይንቲ ዲሞምታ ገልብዮ ካሓራሬ፣ ይንቲ ዲሞምታ ገልብዮ ካሓራሬ፣ ካሓኑ ገዳሜ ነብሲ ደወይቲ፣ ካሓኑ ገዳሜ ነብሲ ደወይቲ፣ ኣኑ ባቴ ባዲቴ ኣካላል ባዲቴ፣ ካሓኖድ ሔባዲቴ ኣካላል ባዲቴ፣ ወሃሳ ኩያሞ ወለ ሆርቢስም ወላላይ ኣሳላል ዮባዲስ ሓማሬ፣ ወላላይ ኣሳላል ዮባዲስ ሓማሬ፣ ኮሊክ ኣናድሑ ዮልወዓጋ ሒሴ፣ ኮሊክ ኣናድሑ ዮልወዓጋ ሒሴ። ሕራይ። እቲ ሕብሪ ናይ ድምፅኻ ናትካ ፍልይ ዝበለ ሕብሪ ኣሎ። ቁሩብ እስር ዝበለ መስል እቲ ድምፅኻ፣ ብልምምዳት ክመሓየሽ ይኽእል እዩ። እቲ ኣቃውማኻ ገለ ኣለዎ ብልጫታት። ኣብቲ ድምፂ ግን ንኣሽቱ ሃጓፋት ኣለዎ። ሳልሕ፣ ኣነ ሎሚ ንእሽተይ ውላድ ዓፈር ደራፋይ ይርኢ ኣለኹ። ተቐጺልካዮ ተኣምር ኢኻ ንስኻ። የቐነለይ ሳልሕ። ሳልሕ፣ ደርፊ ቀደም ክጅምር ከለኹ ኣዘኻኺርካኒ። ምኽንያቱ ኣብዚ ዕድመ እዚ ደስ ኢልካ ፍሽኽ እንዳበልካ ብዘየገድስ እቲ ዝሰምዓካ ዘሎ ናይ ልብኻ ክትገብር ምኽኣል ብጣዕሚ ጽቡቕ እዩ። ድምጽኻ እውን ማዕረ ማዕሪኡ ዝሓምቕ ድምጺ ኣይኮነን። ካብዚ ንላዕሊ እንድሕር ጽዒርካሉ ክትኮስ እዩ። ስለዚ ኣነ ብጣዕሚ ሕጉስ እየ ብኣኻ። የቐንየለይ። ናተይ ነጊረካ እኮ እየ። ሰኒ እዩ። ምሳሌ። 20 ክሻ ሰኒ። የቐንየለይ ሳልሕ። ኣራይ፣ ናተይ ውሳነ እውን ሰኒ እዩ። ጽቡቕ ዕድል። የቐንየለይ። ጻዕር። የቐንየለይ። ሽምካ መን ክብል? ኣሕመዲን ሓሚድ እስማዒል። ኣሕመዲን። እንታይ ደርፊ ኢኻ ቀሪብካልና ዘለኻ ኣሕመዲን? መርገዲኖ። መርገዲኖ። መን እዩ ዝደርፋ? ማሕሙድ ካሕኖ። ማሕሙድ ካሕኖ። ስለዚ ተዳሊኻ ኢኻ? ድሉው። ኦኬ፣ ቀጽል በል። መርገዲነይ ኣሪቶ ኒወይቴ ዲነወይቶ ኣተብልዋ ነከቶ። መርገዲነይ ኣሪቶ ኒወይቴ ዲነወይቶ ዕሊሊ ሻኩሰይቶ። መርገዲኖ መርገዲኖ ለብዓድኔንካ ህመዳሚኖ ይላሌ ኦሆ ይላሌ ለብዓድኔንካ ህመዳሚኖ ይላሌ። መርገዲነይ ኣሪቶ ኒወይቴ ዲነወይቶ ዕሊሊ ሻኩሰይቶ። መርገዲነይ ኣሪቶ ኒወይቴ ዲነወይቶ ኣተብልዋ ነከቶ። መርገዲኖ መርገዲኖ ለብዓድኔንካ ህመዳሚኖ ይላሌ ኦሆ ይላሌ ለብዓድኔንካ ህመዳሚኖ ይላሌ። መርገዲነይ ኣሪቶ ኒወይቴ ዲነወይቶ ዕሊሊ ሻኩሰይቶ። ኣራይ ኣሕመዲን፣ መጀመርያ እቲ ኣከዳድናኻ ነቲ ብሄር ዘንጸባርቕ ብምዃኑ እቲ ዕጥቅኻ ደስ ኢልና፣ ጽቡቕ ኣከዳድና። ካልኣይ ነገር፣ ሓደ ደርፊ ከተጽንዖ ከለኻ ኩሉ ግዜ ብምሉእ ብምልኣት ኣጽኒዕካያ ክትመጽእ ኣለካ። ሕጂ መርገዲኖ ኣነ እታ ደርፊ ቁሩብ ፈልጣ እየ። ስለዚ ካብኣ ረርብዒ ረርብዒ እንዳመሸጥካ ረርብዒ እንዳመሸጥካ ጥራይ ኢኻ ከተስምዓና ጸኒሕካ። ስለዚ ኩሉ ግዜ ምድላው ክበሃል ከሎ ጽቡቕ ተዳሊኻ ክትመጽእ የብልካን። ብቐንዱ ንዓኻ እዩ። ዝኾነ ኮይኑ እቲ ድምጽኻ ኣይጸላእክዎን፣ ደሓን እዩ። ትደርፍ ዲኻ ኣብ መድረኽ? ማለት ቋሚት ጉጅለ ባህሊ የብለይን። እዋ። ግን ስሕት ስሕት ኢለ ምስዘን ክፍለ ሰራዊታት ይሳተፍ እየ። ማይክሮፎን ትጥቀም ኢኻ? ተጠቒምካ ትፈልጥ ኢኻ? ማይክሮፎን እወ። እወ፣ ሕጂ ቁሩብ ኣብኡ ናይ ማይክሮፎን ኣጠቓቕማ ጸገም ኣለካ። ኣብ ገሊኡ ይጠፍእ እቲ ድምጺ፣ ኣብ ገሊኡ ዓው ይብል። ስለዚ ምስቲ ድምጽኻ ዓው ክትብል ከለኻ ናይ ምእላይ ወዘተ ወዘተ፣ እቲ ናይ ማይክሮፎን ኣጠቓቕማ ቁሩብ ኣብኡ ብልሓት ከተጥሪ ክትክእል ኣለካ። ኣብቲ ላዕሊ ቁሩብ ውግእ ዘብል ቅጥን ዝበለ ድምጺ ኣለካ። ንሱ እውን እዝኒ ሰብ ከም ዘይወግእ ብሜላ ክትኣልዮ ክትክእል ኣለካ። ተዘይኮይኑ ብሓፈሽኡ ግን እቲ ድምጽኻ ደሓን እዩ። ክትደርፍ ከም ትኽእል ኣይጠራጠርን እየ። ኣብዛ መደብ ናይ ሕጂ መድረኽ እያ እታ ንዓና ተዛርበና ማለት እዩ። ስለዚ ውሳነ ንከይድ። ሕራይ፣ ኣብ ድምፂ ክንኣቱ፣ ሓመድ ሳልሕ ወይ ሓዲኹም ጀምሩ ደሓን። ክጅምር ንዓይ እኹል ኣይኮነን። ይፋል። እዘን ዝጠቐስኩኻ ጸገማት ኣለዋ። ስለዚ ይፋል እያ ናተይ ውሳነ እዩ። ኣነ በቲ ናብ ቀጻሊ መድረኽ ክርእየካ ስለ ዝደሊ ሰኒ እየ ሂበካ። ዝኾነ ኮይኑ ክልተ ኢፋል ኣብ ልዕሊ ሓደ ሰኒ ኢፋል ስለ ዝኾነ ኣብ ቀጻሊ ጸዓር፣ ነቲ ቀጻሊ መድረኽ ክትዳሎ እላበወካ። ከመይ ኣለኻ? ጽቡቕ። ደሓን ደለኻ? ደሓን። ንፋለጥ ዲና ቅድሚ ሕጂ? ሰሚራ። ኣበይ? ኣብ ሰሚራ ኢና ንፈላለጥ፣ ኣብ ገምገም ባሕሪ። እቲያ። ኣበይ? እወ፣ ገጽካ ምስ ረኣኹዎ ጽቡቕ ኣለኻ፣ ኣይኣረግካን፣ መንእሰይ ኣለኻ። ኣራይ። ክንደይ ዓመት ገይሩ? 53። እስኻ 53 ጌርካ። ንሕና ካብ ንራኸብ ክንደይ ዓመት ጌርና? ኣብቲኣ ሰሚራ። ክንደይ ጌርና ካብ ንራኸብ? ሰኒሕኩም መጺእኩም። 5 ዓመት ጌርና። ካብ ሰሚራ? ኣብ ሽንግርዋ መጺና ከለና ተወዳዲርካ። እወ። ደሪፍካ ነርካ። እወ። ቅድሚ 5 ዓመት። ኣይዋ። ሕጂ ካልኣይ ክትደርፍ መጺኻ። ካልኣይ፣ ኣው። እንታይ ኢኻ ክትደርፍ? ሰሚራም ኣላ፣ ሮዛ ኣላ፣ ሁሉም ኣሎ። ሽምካ መን እዩ እሞ? ሙሳ ሬዶ ዓሊ። መን? ሙሳ ሬዶ ዓሊ። ሙሳ ሬዶ ዓሊ። ስለዚ ሰሚራ ኣላ፣ መን ኢልካያ? ሰሚራ ኣላ? ሮዳ። ሮታ ኣላ? ኣየን ተቕርበልና ሕጂ? ኣየነይቲ ደርፊ? ሕጂ ናይ ሮዳ። ሮዳ፣ ሕራይ። ጽቡቕ። ጅምር ትኽእል ኢኻ። ሮዳይ ኩካሕኑ፣ ሄይ፣ ሄይ፣ ሮዳይ ኩካሕኑ፣ ወዮ፣ ሮዳይ ኩካሕኒ፣ ኣሃ፣ ሮዳይ ኩካሕኒ፣ ኣሃ፣ ወረሪ ዋሓ፣ ወዮ፣ ወረሪ ዋሓ፣ ኣሃ፣ ሮዳይ ኩካሕኒ፣ ኣሃ፣ ጊላል ተዓነ፣ ኤሄይ፣ ጊላል ተዓነ፣ ኣሃ። ሮዳይ ኩካሕኒ፣ ወየው፣ ሓጋይ ሃሩሩ፣ ኣሃ፣ ሓጋይ ሃሩሩ፣ ኣሃ። ሮዳይ ኩካሕኒ፣ ኣሃ፣ የልቶ መዳልካ፣ ኣሃ፣ የልቶ መዳልካ፣ ኣሃ። ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ኣሃ። ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ኣሃ። ሮዳይ ኩካሕኒ፣ ኤሄይ፣ ለፎፊ ለሚ፣ ወዮ፣ ካካብዮ ክያ፣ ኣሃ። ሮዳይ ኩካሕኒ፣ ኣሃ፣ ራሞዳ ለሚ፣ ወዮ፣ ኩሩብዮ ክያ፣ ኣሃ። ሮዳይ ኩካሕኒ፣ ኣሃ፣ ኣይቲታ ትንኪ፣ ወዮ፣ ካሉዮ ክያ፣ ኣሃ። ሮዳይ ኩካሕኒ፣ ኣሃ፣ ኢንቲታ ለሚ፣ ኤሄይ፣ ሃቡብዮ ክያ፣ ኣሃ። ሮዳይ ኩካሕኒ፣ ኣሃ፣ የልቶ መዳልካ፣ ኣሃ፣ የልቶ መዳልካ፣ ኣሃ። ሮዳይ ኩካሕኒ፣ ኣሃ፣ የልቶ መዳልካ፣ ኣሃ፣ የልቶ መዳልካ፣ ኣሃ። ሮዳይ ኩካሕኒ፣ ኣሃ፣ ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ኣሃ፣ ሮዳይ ኩካሕኑ፣ ሄሄ፣ ሮዳይ ኩካሕኑ። ጽቡቕ፣ ጽቡቕ፣ ጽቡቕ። ጣቋሉ፣ ጣቋሉ፣ ጣቋሉ። ብጣዕሚ ጽቡቕ፣ ብጣዕሚ ጽቡቕ። ምሳ ኩሉ ግዜ ጌሽካ ክትመጽእ ከለኻ፣ ቅድሚ ሕጂ ትፈልጦ ሰብ ተቐባል ጋሻ ክትረክብ ከለኻ ጽቡቕ እዩ። የቐኔልና። ካላስ ሙሳ፣ ክብረት ሃበልና፣ የቐንየልና። የቐንየልና፣ የቐንየልና። ኮኮን ስነ ጽባቐ ርእስን መመላኽዕን። ትሕዝቶታትና ምስ ትፈትዎ ናይ ወትሩ ዓሚል ከም እትኾኑ ኣይንጠራጠርን ኢና እሞ ፈትንዎ። ኣብ መርበብ ሓበሬታ www.kokonhairshop.com ወይ ከዓ www.kokonbeautyshop.com ወይ ከዓ ኣብ ፌስቡክ ኮኮን ሄር ሾፕ ክትረኽቡና ትኽእሉ ኢኹም። ኮኮን ስነ ጽባቐ ርእስን መመላኽዕን። ሰላም። እንቋዕ ብደሓን መጻእኻ። እንቋዕ ደሓን ጸናሕኩም። ሽምካ መን ክብል? ኣንገሶም መሓሪ። ኣንገሶም መሓሪ። ካበይ ናይ ኣሃዱ? ክፍለ ሰራዊት 38። ምድላዋት ከመይ ነይሩ? ኣብኡ መቸም ብዓቕምና ገለ ነገር ጌርና ኣለና። ሕጂ ናይ መን ቀሪብካና ኣለኻ? ናይ ካሕሳይ በርሀ ሰማማዓኒ ትኸውን እያ ኢለ መሪጸያ ኣለኹ። እንታይ ፍሉይ ጽልዋ ኣላትካ ድያ ምሳኻ ዝተኣሰር ዋላ? ኣይ፣ ከምኡ ይኮነን። ከም ምትእስሳር ተኾይኑ ብሓባር እያ ትምልከተና። ብዝያዳ ግን ምናልባት ኣብቲ ጎረረይሲ ቁሩብ ትሰማማዓኒ ትኸውን ኢለ መሪጸ ኣለኹ። ብርግጽ ትሰማማዓካ እያ። ትኸውን ዘይኮነስ ትሰማማዓካ እያ። ብርግጽ ሒዘያ እንድየ መጺአ ዘለኹ። ጽቡቕ፣ እሞ ኣስምዓና ረ። ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹሪዒተይ ናደያ ኣደ መኹሪዒተይ ጽላል ናይ ገዛና መቕረሲ ስኢነሉ ናደ ድሕሬኺ ናብራና ቀራቢት ማኣዲ ብርሃን ናይ ስድራ ዘይፍለያ ዕላል ኣደያ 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 ናይ ብሓቂ ሓላል ቀራቢት ማኣዲ ብርሃን ናይ ስድራ ዘይፍለያ ዕላል ኣደያ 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 ናይ ብሓቂ ሓላል ናፍቖታ ከቢድ እዩ ካብ ዓቐን ሓሊፉኒ መቐረትክን ሰሓክን ኣደ እናተርኣየኒ። ሕራይ ኣሎ ኣደይ ስለ ዝፈቱ ከይሓለፈካ ምእንቲ ካልኣይቲ ዕድል ክበካ ሕጂ። ካልኣይቲ ዕድል ሓንቲ። ሕጂ ልክዕ ድምፅኻ ክፈልጠካ ማለት እዩ። ሕራይ። ካልእ ደርፊ ማለት እዩ? ፍቕሪ ኣንዲዱኒ እናበለ ሃልሃል ናፍቖት ሕሱም እዩ ጨራ ዘይከኣል ምኩሕ ይጥዓሞ ኣባይ ዝወረደ ይሓይሽ ተበልኩ መሊሱ ገደደ ኣይረኣኹን ንዓኣ ዘምሰለ ብጠባይ ትዕግስቲ ምስ ማንም ዘይትግመት ሕሉፍ መልክዕ ቅርጺ ሰውነት ንፍጡር ወዲ ሰብ ትኾኖ ናብነት እትድነቕ ናብ ዓለምና መሬት ርኢኻ ኣይትጽገብ ደፊርካ ኣይትጥመት ትምውቕ ፍቕሪ። ኣረ ኣንገሶም መሓሪ፣ እቲ ኣሎ ስምዒት ኣሎ፣ ቦትኡ ኣሎ። ሕጂ እንታይ እዩ፣ ኣነ እታ መሳጥነት ጎዲልኒ። በታ ቀዳማይቲ ናይ ኣደ፣ እቲ 100 ባይት ማሓለፍኩኻ፣ ግን ኣብዛ ሕጂ ዝዘረፍካያ መሳጥነት ኣይረኸብኩሉን። ኣረ ኣንገሶም፣ ማለት እቲ ድምፅኻ ኣሎ፣ ግን ንእሽተይ ሽጣራ ትጻወት ኢኻ ኣብቲ ኣደራርፋሲ፣ ሶቶቮቸ ዓይነት ጌርካ ኣትሕት ኣቢልካ ከም ዘይስማዕ ናይ ምግባር ክስታይ ይርእየልካ ኣለኹ። ግን ልክዕ እቲ ደርፊ ከም ደርፊ ክትደርፎ ተኽኢልካ እቲ ዓቕሚ ዘሎ ኮይኑ ይስምዓኒ። ስለዚ ብወገነይ ደሓን ዝኾነ ድምፂ ኣስሚዕካኒ ኢለ ክኣምን እኽእል እየ። የቐንየለይ። ኣንገሶም፣ ተመክሮኻ ኣብ መድረኽ ከመይ እዩ? ትደርፍ ዲኻ ብዙሕ? ደሪፍካ ዲኻ ቅድሚ ሕጂ? እወ፣ ፈታትን እየ። ማለት ደርፍ እየ ኣብ መድረኽ ገለ መለ። ኣብ ከመይ ኣጋጣሚ? ሕጽር ኣቢልካ። ላላ፣ ምስዚ ንጥፈታት ናይ ኣሃዱ ብመንገዲ ሃማመተኤ ገለ ብኸምኡታት ሲ ነጣጣፊ እየ። ተመክሮ ከም ዘለካ ኮይኑ ይስምዓኒ። እቲ ድምፅኻ እውን ሕማቕ ኣይኮነን። ኣብዛ ካልኣይቲ ደርፊ ሓይሊ ክትገብር ከለኻ ቁሩብ ዝተጋነነ ሓይሊ ተጠቒምካ፣ ዳርጋ ክፍንጥሰካ ደልዩ እቲ ድምፂ። ስለዚ ብሓፈሽኡ እቲ ናይ ምቁፅፃር ዓቕምኻ ክዓቢ ክኽእል ኣለዎ። ከም ደራፋይ ግን ክትደርፍ ትኽእል ኢኻ ዝብል ኣረኣእያ ዘለና ነው። ስለዚ ውሳነ ኣነ ክጅምር። ንዓይ እኹል ኣይኮነን ይፋል። ንዓይ ነዚ መድረኽ እዚ እኹል ኮይኑ ረኺበዮ ኣለኹ። ሰኒ ይበቃ ኣለኹ። ኣነ እውን ኣብ ካልኣይ መድረኽ ክርእየካ ደልየ ኣለኹ። ሰኒ፣ ስለዚ ክልተ ሰኒ ሰጊርካ ኣለኻ ማለት እዩ። የቐንየለይ፣ የቐንየለይ። ዝኸበርኩም ተዓዘብትና፣ ውድድር ናይ ከተማ ዓሰብን ኣፋምቦን ከመይ ረኺብኩሞ? እሞ ሕጂ እውን ካብ ውድድር ናይ ደርፊ ናብቲ ካልኣይ ውድድር ናይ ትልሂትን ምልከት ያታዊ መሳርሒ ሙዚቃን ከሰጋግረኩም እየ። ሕጂ እውን ደጊመ ደጋጊመ ሰናይ ምክትታል። ሰላም፣ ከመይ ውዒልክን? ሽምክን ተላለያ ክልቴኽን በለን ደሓን። መዲና ዓሊ ኑሕ። እታ ሓንቲ? ፋጥማ መሓመድ ዑስማን። ጽቡቕ፣ ሕጂ እንታይ ዓይነት ሳዕስዒት ኣዳልየን ኣለዋ? ኣዲንጋ። ሳዕስዒት እዚ ዳርጋ ብዙሕ ዝውቱር ዘይኮነ ስለ ዝኾነ፣ ኣቀራርብአን ጥበብ ክህልዎ ዝግብኦ ገዲፍካ፣ ፈኹሰት ነፍሰን ሓያል ሳዕስዒት ስለ ዝኾነ ዘቕረብክንኦ ንዓይ ብጣዕሚ ጽቡቕ እዩ፣ ነዚ መድረኽ ዝኸውን ይበለን። Dayos aksuteni teni tandigiri, kubi akku suge heni yandigiri hinna dayo dirati mula digiri kadu abak sukteni digiri fayyale heni yan haddol abak sukteni digiri hayla le heni kinni misabbiti innihi kaddam ma'arhuku gayt mahananuma. ናይ ብሓቂ ንፉዓት። ካልእ ቴክኒክ ከምዛ ዝተባህለ እንተተኣልዩ ጽቡቕ ኢኹም ትመጻእኽን፣ ኣጆኽን ንፉዓት ኢኽን። Kaddam ma'ahi ma'a digiri wudiri hayteniki kaddam ma'a misabbiti, biso hellen daha ya manan. ቁሩብ ነብሰ ምትእማን ኣጉዲልክን ናይ ፍርሒ ነንእሽተይ ክረኣየክን ጸኒሑ እምበር፣ ካልኣይ ነጢርክን ምስ ሙዚቃ ክትዓጽዋ ከለኽን ኣብ ቁሩብ በበይንኽን፣ ቁሩብ ነንእሽተይ ቆቁሩብ በበይንኽን ክትኮና ጸኒሕክን፣ ካሊእ ዘቕረብክኖ ግን ነዚ መድረኽ እዚ ዝኸውን እዩ። ጽቡቕ። Anum kadu ma'a digiri ka ittananke ma'ana ho karboti batasgallen fanata dogom, badasi amalla yuksuge gersimi kaddam ma'a digiri. ጽቡቕ ውሳነ ክነኣቱ ኢና። ሰኒ። ሰኒ። ሳልሰይቲ ናተይ ከኣ ሰኒ። ሕራይ፣ እንኳዕ ብደሓን መጻኹም። እንኳዕ ደሓን ጸናሕኩም። መጀመርያ ምስ ነብስኹም ካበይ ከም ዝመጻኹም ሒዝኩሞ ትቐርቡ ዓይነት ትልሂት ብሕጽር ዝበለ ግለጹልና። መጀመርያ ኣነ ኪዳነ ኣብርሃ እበሃል። እዛ ምሳይ ዘላ ኸኣ ሄለን ትበሃል። ኣነ ካብ እዚ ግንባር እየ፣ እሳ ኸኣ ካብ ክፍለ ሰራዊት 12 እያ። ሒዝናዮ መጺና ከነቕርቦ ተዳሊና ዘለና ከኣ ባህላዊ ኮይኑ ኩዳ ዓረዛ ኢና ከነቕርብ መጺና ኣለና። ሕራይ፣ ንሕና እውን ክንርእየኩም ተዳሊና ኣለና። ሕራይ፣ እሺ። ኣንቲ ሓፍተይ ያላኻ ያላኻ፣ ኣንቲ ውሽንኽ ያላኻ ያላኻ፣ ኣንቲ ጠለል ያላኻ ያላኻ፣ ያላኻ ያላኻ። ኣንቲ ድስተ ያላኻ ያላኻ፣ ዳምቡጨየ ያላኻ ያላኻ፣ ኣንቲ ለምጢ ያላኻ ያላኻ፣ ያላኻ ያላኻ። ኣብ በረኻ ንዓኺ ዝሕሉ መፍቶ ዘርዓይ ዝኾነ ናታሎ መኒሞ ፍለጥል። እንተዓረበ እንተመሰየ ምሳይ ትሓድሪ፣ እንተዓረበ እንተመሰየ ምሳይ ትሓድሪ። ጥዕምቲ ጨና ሽታ ለሚነ ደንበይ ክመላኣኪ ሓደ ሰሙን ኣፋንውኒ ደሊ ስግርቲ ሩባየ ንእሽተይ ያዕልኒ መዓር ዛፋየ ያላኻ ንዓቐ ካብ ዝሕቑፎ ሸው የብላኸ ያላኻ ወድዓቐ ኣማይ ገጸ ሸው የብላኸ ሸው ሸው ሸው። ሕራይ ኪዳነን ሄለንን ሒዝኩሞ ዘቕረብኩም ስራሕ መጀመርያ ኩዳ ዓረዛ ዘይኮነ ኩዳ እዩ። ኩዳ ዓረዛ እቲ ምጥውዋይ እቲ ዕንክሊል ናቱ ኣይገበርኩምን፣ እቲ ክቢ ጥራይ ኢኹም ከተቕርቡ ጸኒሖም። ስለዚ ኩዳ ዓረዛ ዘይኮነ ኩዳ እዩ። ብሓፈሻ ግን ኣብቲ ስራሕኩም ኣትየ ክዛረብ ተኾይነ ነዚ ውድድር እዚ ዝበቅዕ ስራሕ ኮይኑ ረኺበ ኣለኹ። የቐንየልና። ኪዳነ፣ ኣነ ንዓኻ ብንጽል ክርእየካ ከለኹ ናይ ብሓቂ ንፉዕ ሳዕሳዕ ኢኻ። ሄለን፣ ጽቡቕ ጀሚርኪ ኣለኺ፣ ግን ክትስዕብዮ ክትኽእሊ ኣለኪ። ኣብ ዝቕጽል መደባት ኣብቲ ኣኳድዳኺ፣ ኣብቲ ቃወማ ነብስኺ፣ ድሓር ኣብ ድርብ ከኣ ናይ መንኩብ ክሳዕስዒት ምሽ ኣሎ፣ ኣብኡ ቁሩብ ክትውስኺ ኣለኪ። ወኒ ናትክን ናቱን ወኒ ተፈላልዩ ኣሎ። ኣብ መንጎ ክልቴኹም ዘሎ ናይ ምስዕሳዕ ክእለት ተፈላሊኹም ስለ ዘለኹም፣ ኣብዚ ንዝመጽእ ካልኣይ መድረኽ ዝሓየለ ስራሕ ጽበየኩም ኣሎ። ንሕጂ ግን ብቑዕ እዩ። የቐንየልና። ውሳኔ፣ ኣነ ናብ ውሳኔ ንኸይድ እየ ዝብል። ኣነ ሰኒ ሂበኩም ኣለኹ። ሰኒ ኣነ ኸኣ። ሰለስተ ሰኒ ኣብ ካልኣይ መድረኽ የራኽበና። Thank you. የቐንየልና። እቲ ዝላኹም ጽቡቕ እንከሎ ፍኑው ኮነ ዘይስሩዕ። ልክዕ ከምዚ ኣብ ኖርማል ሳስዕዎ ዘለኹም ደኣ እምበር ንውድድር ተወዲብኩም ዝመጻእኹም ኣይትመስሉን ኢኹም ዘለኹም። ፋሕፋሕ ዝበለ እዩ ኩሉ እቲ ዘቕረብኩሞ ማለት እዩ። እዚ ኸኣ ውድድር እዩ። ያዕቆቡ፣ ድግር ምዐ፣ ድግር ምዐ እናህባህቴና ርሑሴ። ላኪን ተከ ይከላናሃ ማዕና ወ ድግር መሶና ኣካህ ማብን ቶኑይ፣ መገም ምልግዳንም ካዱ ኣካ ኪምን ድገህ መና ሚሰብትሂ ድግሪ ምዐ እናህባህቴን ላኪን ወና ሄኒ የና ሓግዲ ሲኒ መሶ ከበካህ ትሜቴንሚ ሲኒ ከመላ ይክሱክቴ የማ። ሒዝኩሞ ዝቐረብኩም ትልሂት ንውድድር ክኸውን ተኾይኑ ስምረት ናይ ኩላትኩም ክህሉ ኣለዎ። ኣራግጻኹም ማዕረ፣ ነጢርኩም ንማእከል ክትመጹ ከለኹም ማዕረ፣ ንድሕሪት ክትምለሱ ከኣ ማዕረ ክኸውን ነይርዎ። ኣብዚ ግን ኩላትኩም ብምዕሩይ ኣይጸናሕኩም። ስለዚ ንዓይ ነዚ መድረኽ እዚ ብቑዕ ኮይኑ ይረኸብኩዎን። ኣያ ሎካዱ ዳዮሴኒህ ትኒህ ትኒህ ተን ድግሪ፣ እንኪ፣ መሶይነታ ማዕና ህድሪ ህገደን ህንኪ ኢበታይ ዓርሳህ ገደን ህንኪ ኢበታይ ጋሚ ገደን ህንኪ ኢበታይ ክዕቴን ህንኪ መሶይነታ፣ ዳዮሳ ክመስግንቶን ዓላይሊህ ዳዮ ድግር ክኒ ምሰብትሂ፣ ዓላይሊ ክንኩ፣ ፈዲማ ኣድሕኩ ካክመ ገይቲማ የስኩማ። እቲ ዘለኩም ሓደ ሓደ ጸገማት ክዕረ ዝኽእል ኮይኑ ይስምዓኒ። ቀንዲ ግን ዘለኩም ናይ ምስዕሳዕ ክእለት ነዚ መድረኽ እዚ ብቑዕ ገብሮ እዩ። ክትዘሉ ከለኹም ብሓቂ፣ ተስፋ ዘለኩም መንእሰያት ኢኹም። ሓይሊ ኣለኩም፣ ኣካላትኩም ፈኲስ እዩ። ስለዚ እቲ ዘሎ ናይ መስርዕ ምስማርን ዘይምስማርን ግዜ ተዋሂብዎ ክዕረ ክእል እዩ። ቴክኒካል ጸገም ዳ እዩ ዘለኩም እምበር ትሕዝቶ ናይ ትልሂትኩም ብቑዕ ኮይኑ ረኺበዮ ኣለኹ። ኣያ ሎካዱ isin dayo saksukteeni teni dan digir kadamma'i laakin massoona akka habu ayteen misini ke abullekkaha abaksukteeni teni tan ko'o sa okkaadu agide ka'ite kuwe takke teni mcundaanay takkaha idolwa agide maka itta maka makko'oku digir faddiman alba haksukteeni misabitihi, ma'e had hamdi ahiyama. ናብ ውሳነ ንኺድ። ኣብ ውሳነ ኣነ ቀዳመይቲ ሰኒ ሂበኩም ኣለኹ። ናተይ ይፋል እዩ። ኣነ ከማን ስለ ዘይዓገብኩ ይፋል። ስመይ ኢብራሂም መሓመድ እየ፣ ከባቢ ኣፋምቦ። ከመይ ከተስምዓና? ክንደይ ያታዊ ህርመታት ኢኻ ከተስምዓና? ሸውዓተ ሸሞንተ ወይ። ሕጽር ሕጽር ኣቢልካ ሕረ። ላለ፣ ዳባል፣ ጋላዊ ኣቦ፣ ላለ፣ ኬኬ፣ ደርሆራ፣ ራማሕዮይታ፣ ካብ ዝተፈላለየ ዓይነት። ሕረ ኢብራሂም፣ ጽቡቕ እዩ እቲ ያታዊ መበቀል ዘለዎ ተስምዓና። እቲ ናትና ዘድልየና ሕጂ እንታይ እዩ? ኣብቲ ያታዊ እንታይ ፍሉይ ፈጠራ ትገብር እዩ? ናትካ ስምዒት ዝተሓወሶ ከበሮ ማለት ህርመት ልቢ ማለት እዩ። ሕጂ ኣብኣ እንታይ ፍሉይ ነገር ትገብር? ምስኡ ኣብ ተተሓዛ ናይ በትሪ ጽቡቅ ጌርካ ዓቲብካ ክትሕዞ፣ ኣብ ገሊኡ እተን ክልተ በትሪ ይጋጨዋ ነይረን። ንባዕሉ ክትውድእ ከለኻ ኣብ ገሊኡ ጌጋታት ነይሩ። ሕጂ ዓቲብካ ክትሕዞ፣ ዓቲብካ ክትሕዞ ይምነ። ኢብራሂም፣ ርዳእካ ኣሎ ምሽ? ሓደ እቲ በትሪ ጽቡቕ በገባብ ዝተሰርሐ ክኸውን ኣለዎ። ስለምንታይ ኣብ መንጎ ዘየድሊ ድምፂ ጫዕ እብል ኣሎ። ስጡም ማራኺ ዝኾነ ድምፂ ክህልዎ፣ እቲ ባትሪ ተሃርመሉ ብግቡእ ዝተደለወ ክኸውን ኣለዎ። እቲ ከበሮ እውን ንገዛእ ርእሱ ናቱ ጽባቐ፣ ናቱ ዕንጨይቲ ተኾነ ይሓይሽ ይብል ኣነ። ምናልባት ከመይ እዩ እቲ ብሄር ዓፋር እቲ ኣሰራርሓ ናይ ከበሮ፣ እቲ መበቆላዊ ብዕንጨይቲ ክኸውን ኢለ ይግምት። ከምኡ እንተተረኸበ ጽቡቕ እዩ። ስለዚ ምሉእነት ይህልዎ ማለት እዩ። ካብኡ ሓሊፉ ግን እቲ ኣተሓዛኻ ህርመት ንሱ ከበሮ ሃራማይ ከም ዝኾንካ የርኢ። ጽቡቕ ትሕዞ ኣለኻ። ጌጋ፣ ቅልጥፍ ወይ ዝሕጥ ኣይበልካን። ኣብኡ እቲ ናይ ከበሮ ሃራማይ ምዃንካ ኣሰር ኣሎ ማለት እዩ። ሕራይ ኢብራሂም፣ ኣብቲ ኣቃውማ ናይ ከበሮ ገሊኡ ከምዚ ጌርካዮ ዝጸናሕካ፣ ነቲ ከበሮ በዚ ሒዝካዮ ዘለኻ ቅርጺ ዝህረም እዩ። ኩሉ ግን ብኸምኡ ኣይኮነን ዝህረም። ገሊኡ ኣብ ኢድካ ሒዝካ ጠጠው ኢልካ ዝህረም እዩ። ንስኻ ግን ኩለን ዓይነት ህርመታት ብሓንቲ እዛ ሒዝካዮ ዝጸናሕካ ኣቃውማ ብኣ ትገብረን ኣለኻ። በዓል ኬኬ፣ በዓል ላለ፣ በዓል ሆራ ጠጠው ኢልካ እሞ ኸዓ ንጎኒ ከበሮ ጌርካ እዩ ዝህረም። ሕጂ እቲ ኣቃውማ ናይቲ ከበሮ ነቲ ድምፂ ኣብ ምውፃእ ንባዕሉ ዓቢ ተራ ኣለዎ። ብሓፈሽኡ ግን ንዝመጽእ ግዜ ነዚ ዘለካ ባህላዊ ናይ ህርመት ከበሮ ክእለት ብዘመናዊ መንገዲ እንተቀናቢርካዮ ንሕጂ ዝበቅዕ ስራሕ እዩ ኢለ እየ ዝኣምን። ስለዚ ውሳነ ካሕሳይ። ሰኒ። ሰኒ። ሳልሰይቲን መፋነዊትን ሰኒ። ዝኸበርኩም ተዓዘብትና፣ ንሎሚ ዝበልናዮ መደብ ሽንግርዋ ኣካዳሚ ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብተምሃሮ ኮሌጃትና ብዝተኻየደ ውድድር ኢና ሒዝናልኩም ክንመጽእ። ናይ ሎሚ ግን ኣብዚ ተዛዚሙ ኣሎ። ክሳብ ሽዑ ደሓን ቀንዩ።